እዛ ናይ ትዕግስትን ገለመለን ስራሕ እንድያ እንታይ ድያ ዘኪርሃኒ እሞ ከምዚ ሓደ ዋላ ኣብቲ ስራሕካ እዩ ትዕግስቲ ደየለ። ሕጂ ስራሕ እንዲ ዝሰርሕ ኩሉ ግዜ ደንጉዩ እዩ ድመፅእ። ኣበይ ፀኒሕካ ብሎ እቲ መናጀር። ናብ ኣቦይ ሆስፒታል ከይደ። ክትዛረበላ ዘይትኽእል ምኽንያት እያ። ኣቦስ ሆስፒታል እዩ ዘሎ። ሕራይ እቶ ፀኒሑ ድሕሪ ሰሙን ከዓ ከምኣ ድንጉ። ኣበይ ፀኒሕካ? ናብ ኣቦይ ሆስፒታል ከይደ። 7 ዓመት ኣመኽንይዋ እዛ ናብ ኣቦይ ሆስፒታል ከይደ። እንታይ እዩ ኢሉ እቲ መናጀር፣ ዝብኡ ይሓዊ እንዲ። ኣበይ ናይ ሆስፒታል ኢኻ እሞ ከይድካ ኢልዎ። ሆስፒታል ከምዚ ከምዚ ምስ በሎስ ከይዱ ክሓትት ተኸደስ ትብኡ ዶክተር ኮይኑ ፀኒሑ። ምናልባት ክመፅእ እየ ናብኡ። 4 ሰዓት፣ 4 ሰዓት፣ ኖ፣ 8 ሰዓት፣ ኣርባዕተ ቴምቦ ኢና ንርኢ ነርና ኢሉ ዝብያኒ። ምኽንያት ኣለና፣ ኣርባዕተ ቴምቦ ንርእየና ሓደ ሓደ ግዜ ኸዓ። ሕራይ፣ እቲ ቀዳማይ ምኽንያት። መመኽኔታ እንዲ ክነግረኩም፣ ከስሕቐና ምእንቲ። ጓል ኣምስያቶ ሓደ ሰብኣይ፣ ኣምስያ መፅያ፣ ኣብ 11 ገለ ኮይኑ። ሓዊ፣ ሓዊ፣ በቃ ሓዊ ኮሊሱ ይፅበያ ንጓል። ኣቲ ቆልዓ፣ ኣበይ ኣምሲኺ ኣብ ደገ ፀኒሐ? ኣቦይ፣ ኣብ መገድስ ሓደ ጎበዝ እዩ፣ በቃ መንእሰይ እዩ። ብሓይሉ ስሕብ ኣቢሉስ ተጋሲስኒ። ኣቲ ቆልዓ ኣበይ ኣምሲኸ እየ ድብለኪ ዘለኹ? ወላ ሓንቲ ክስታይ ኣይገበሮን፣ ናይ ምንታይ እዩ? ናብሽ ነግረካ ኣለኹ፣ ብሓይሉስ ከምዚ ገይሩ ስሒቡ ገለ ብጣዕሚ ጎለ እቲ ሲ ተጋሲስኒ፣ ስምዕኒ፣ እሱ ናይ 5 ደቂቕ ስራሕ እዩ። ኣበይ ኣምሲኸ እየ? 5 ደቂቕ፣ ሓቂ ኢኻ፣ 5 ደቂቕ ማለት 11 ተፀፋ እሳ እንካን ሃባን እያ። 4 ሰዓት፣ 8 ሰዓት እንድሕር ኢንድያና ኮይና ቀደም፣ ከምዚ ሎሚ ይኮነን። ማለት ሲ፣ እንድሕር ኢዳ ሰላም ኢልካያስ ምሳኻ ትሓድር ጓል ኣይኮነን ሎሚ። ሓቂ እየ ዝዛረበካ ዘለኹ። ብጣዕሚ ጓል ተንስተይቲ ክብርቲ እያ ነይራ። ትፍራሕ ኸ። ንኽትሓታ ክንደይ ግዜ እዩ ዝወስደልካ ክገርመኩም። ሕጂ ሽዑ ከምዚ ሎሚ ዲስኮ ገለ መለ ይኮንካ ሒዝካያ ትኣቱ። ኦዴን ኢኻ ሒዝካያ ትኣቱ። ኣርባዕተ ቴምቦ ክትርኢ ኢኻ። ከምዚኣ ጌርካ እንድሕር ሓቒፍካያ ሰብኣይ ኢኻ። ድፍረት ኣለካ ማለት እዩ። ድፍረት ኣለካ፣ ነፀላ ገይረ ገይረ። ክትስዕማ ከቢድ እዩ። እቶም ድሕሬኻ ዘለዉ ጀምዓ ኣለዉ ካብ ድሕሪት። ኣርባዕተ ገለ መለ። እንተ ስዒምካያ ናትካ እምበር፣ ተለይ ስዒምካያ ናትካ እዩ። ንዓ ድፅበየ። ክትስዕማ ግን ኣርባዕተ ቴምቦ ዝውዳእሉ ሰዓት ነይሩ። ከምዛ ዘይረኣኻ ተመሲልካ። ተሓቁፍ ክትስዕም ደሊኻ፣ እታ ቴምቦ ትውዳእ ብፍርሒ ጥራይ እኮ እዩ።